ደጊምና ሰላም ክቡራት ተኸታተልቲ ድምፂ ሓፋሽ ኤርትራ። ቅድሚ ናብ መደባት ድምፂ ኤርትራውያን ደቂ ኣንስትዮን ማሕበራዊ ዕብየትን ምስጋርና 6:30 ኣኺሉ ኣሎ። ኣሮን ዓንዳይ ምስ ቴክኒሽያን ሳምሶም ገብረ ዮሃንስ ምሉእ ዜና ናባኻትኩም ከነብሎ። ህዝባዊ ወፍያታት ንመኸተ ኮቪድ-19 ይቕጽል ኣሎ። መደበር ጥዕና ቅላመት ኣብ ምውሓስ ጥዕና ሕብረተሰብ ልዑል ኣበርክቶ ትገብር ኣላ። ኣብ ናይጄርያ ሓሙሽተ ሰራሕተኛታት ረድኤት ሕቡራት ሃገራት ብመጥቃዕቲ ተቐቲሎም። ቻይና ናይ ፈለማ ሰብ ኣልቦ መንኮርኮር ናብ ፕላኔት ማርስ ወንጭፋ። ዝርዝሩ ሓበሬታ ካብ ሚኒስትሪ ጥዕና። ኣብ ኣዲባራት ዞባ ጋሽ ባርካ ኣብ ዝርከብ መወሸቢ ማእከል ተዓቒቦም ንዝጸንሑ ትማሊ 23 ሓምለ ብዝተገብረ ናይ ላቦራቶሪ ምርመራታት 10 ሰባት ብኮሮና ቫይረስ ተለኺፎም ጸኒሖም። እዞም መልከፍቶም ዝተረጋገጸ ዜጋታት ኣቐዲሞም ብፍንው ካብ ሱዳን ዝተመልሱ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ዞባ ጋሽ ባርካ ኣብ ዝርከብ ሆስፒታላት ሕክምናዊ ክንክን ክግበረሎም ዝጸንሑ 34 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 261 በጺሑ ኣሎ። 189 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 72 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 23 ሓምለ 2020። ለበዳ ኮቪድ-19 ንምምካት ዝተጀመረ ህዝባዊ ወፍያታት ይቕጽል ከም ዘሎ ዕለታዊ ጸብጻብ ሚኒስትሪ ጥዕና ሓቢሮም። ብመሰረት እቲ ጸብጻብ፣ መዋእለ ህጻናት ቅዱስ ዮሴፍ 6144 ናቕፋ፣ ትካል መሸጣ ናውቲ ኤሌክትሪክ ግሎሪ 5000 ናቕፋ፣ መዋእለ ህጻናት ቅዱስ ገብርኤል 4821 ናቕፋ፣ መዋእለ ህጻናት ኦርሶሊኒ 3494 ናቕፋ፣ ኣብ እንዳ ፍራስ ዘለዋ ባንኮታት 3400 ናቕፋ፣ ማሕበር ምትሕግጋዝ ቅዱስ ሚካኤል ዳምባስ ሓርቲ ተቐማጦ ኣስመራ 3000 ናቕፋ፣ ማሕበር ምትሕግጋዝ ርእሲ ዓዲ ተቐማጦ ከተማ ከረን 3000 ናቕፋ፣ ማሕበር ኣቡነ ኣረጋዊ ባረንቱ ድማ 3000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብተመሳሳሊ፣ ቤተ ክርስቲያን ብርሃን ዓለም ቅዱስ ድንግል ማርያም ዓዲ መሶዳ 2000 ናቕፋ፣ ማሕበር ምትሕግጋዝ ቅዱስ ኣማኑኤል ምለዛናይ ተቐማጦ ከረን 2000 ናቕፋ፣ ትካል መፍረ ደርሁ ዓንደ ብርሃን እምባየ ዓዲ ጎንበሎ 2000 ናቕፋ፣ ከምኡውን ማሕበር ምትሕግጋዝ ኣማኑኤል ምለዛናይ ተቐማጦ ተኾምቢያ፣ ማሕበር ምትሕግጋዝ ማይ ህይወት ባለዝሄር ኣስመራ፣ ትካል መሸጣ ክዳውንቲ ኣፈወርቂ መልኣኹ፣ ትካል መሸጣ ክዳውንቲ ደሃብ ተስፉ፣ ትካል መሸጣ ጫማ ርግኣት ምስግና፣ ትካል መሸጣ ክዳውንቲ ገብረ ኣምላኽ ሃብተማርያም፣ ትካል ኤሌክትሮኒክስ ኣማኑኤል ምሕረተኣብን ማሕበር ኣሓት ተራዳያትን 1000 ናቕፋ ወፍዮም። ብኻልእ ወገን፣ ኤርትራውያን ነበርቲ ሽወደን ብምኽንያት 20 ሰነ መዓልቲ ሰማእታት ኤርትራ ዝጀመርዎ ወፈያታት ብምቕጻል፣ ተወሳኺ 17,760 ክሮነር ካብ ሻርሆልመን ክሳብ ሁስቢ ናይ እግሪ ጉዕዞ ዘካየዱ ነበርቲ ስቶክሆልም 8,400 ክሮነር፣ ጉጅለ ህግደፍ ኣብ ሁዲክ ስቫል ድማ 1,100 ክሮነር ከም ዘበርከቱ ካብ ኤምባሲ ኤርትራ ዝበጽሓና ሓበሬታ ኣፍሊጡ። ኣብ ንኡስ ዞባ ኣፍዓበት ኣብዚ ዓመት እዚ ኣገልግሎት ዝጀመረት መደበር ጥዕና ቅላመት ኣብ ምውሓስ ጥዕና ሕብረተሰብ ልዑል ኣበርክቶ ትገብር ከም ዘላ ተገልገልቲ ገሊጾም። እዛ ንምምሕዳር ከባቢ ቅላመት ገለ ክፋል ፈልከትን ኣብ መስመር ቅላመትን ግዝግዛን ዝርከባ ቁሸታትን ኣገልግሎት እትህብ መደበር ጥዕና ኣብ ክትትል ቅድምን ድሕርን ሕርሲ ከምኡውን ምውሓስ ጥዕና ህጻናትን ኣገልግሎት ክታበትን ኣድማዒ ተራ ትጻወት ከም ዘላ ዝሓበሩ ወሃብቲ ርእይቶ፣ ኣብ ምክልኻል ሕማማት ዝጸንሐ ንቕሓት ክብ ኣብ ምባል ውጽኢታዊ ስራሕ ትዓምም ከም ዘላ ኣብሪሆም። ሓላፊ መደበራት ጥዕና ፈልከትን ቅላመትን ተሓጋጋዚ ነርስ ጸጋይ ዮሴፍ ኣብ ዝሃቦ ሓበሬታ፣ ብዘይካቲ ዝህብዎ ስሩዕ ኣገልግሎት፣ ህዝቢ ኣብ ከባብያዊ ጽሬት ከምኡውን ምክልኻል ተመሓላለፍቲ ሕማማት ብሓፈሻ፣ ዓሶ ድማ ብፍላይ ክዋሳእ ምእንቲ ወርሓዊ እናተንቀሳቐሱ ኣስተምህሮታትን ጎስጓሳትን ከም ዘካይዱ ኣረዲኡ። ህዝቢ ብተበግስኡ መጸበዪ ነብሰ ጾራት ብምድላው ድማ ምክትታል ሞያውያን እናረኸባ ንኽሓርሳ ይሰርሕ ኣሎ ከም ዘሎ ብምጥቃስ፣ ኣብ ዝሓለፈ ሽዱሽተ ወርሒ ቁጽሪ ኣብ ትካል ጥዕና ዝሓርሳ ዕቤት ከም ዘርአየ ኣፍሊጡ። ኣብ ዞባ ደቡብ ንኡስ ዞባታት ዓዲ ዃላን ድባርዋን ንጽጉማት ወገናት ዓይነታውን ገንዘባውን ሓገዝ ከምኡውን ሕድገት ክፍሊት ክራይ ገዛ ተገይሩ። ብመሰረት ዝበጽሓና ሓበሬታ ኣብ ንኡስ ዞባ ዓዲ ዃላ ሰብ ጸጋ ዓዲ ከን ዝናብ ዝለገስዎ 227,640 ናቕፋ ን91 ጽጉማት ንነፍሲ ወከፎም 2,500 ናቕፋ ተመቓሪሑ። ብዘይካዚ ተቐማጦ ሽወደን ኣቶ ኣብርሃም ብርሃነ ምስ በዓልቲ ቤቱ ወይዘሮ ምሕረት ፍሳኤ ንኣርባዕተ ትካልን ሰለስተ መንበርን ነናይ ክልተ ወርሒ፣ ስድራ ቤት ነብስሄር ተወልደ ቴድሮስ ንክልተ ተኻረይቲ ነናይ ክልተ ወርሒ፣ ኣቶ ሃይለ ደሞዝ ኣብ እንዳ ገርጊስ ኣብ ዝርከብ ገዝኦም ንዝተኻረየት ስድራ ናይ ሓደ ወርሒ ክፍሊት ክራይ ክገድፍሎም ከለዉ፣ ኣቶ መኮንን ኣስፋ ምስ በዓልቲ ቤቱ ወይዘሮ ኤልሳ እምሃ ድማ ሽዱሽተ ክፍሊ ዘለዎ ገዝኦም ኮሮና ቫይረስ ካብ ሃገርና ክሳብ ዝጠፍእ ሚኒስትሪ ጥዕና ብነጻ ክጥቀመሉ ኣረኪቦም። ኣብ ንኡስ ዞባ ድባርዋ ድማ ኣብ ምምሕዳር ከባቢ ጣላ 156,517 ናቕፋ፣ ኣብ ዓዲ ኣሕፈራ 136,500 ናቕፋ፣ ኣብ ዓዲ ሸረፈቶ 102,000 ናቕፋ፣ ኣብ ዓዲ ጽንዓይ 70,000 ናቕፋ፣ ኣብ ዓዲ በዛሓንስ 30,000 ናቕፋ፣ ከምኡውን ኣብ ከተማ ድባርዋ 10,000 ናቕፋ ንጽጉማትን ስንኩላንን ተኸፋፊሎም። ብኻልእ ወገን ኣብ ኣስመራ ዝቕመጥ ኣቶ ሰመረ ክፍለ ኣብ ዓዲ በዛሓንስ ንክልተ ትካል ነናይ ክልተ ወርሒ፣ ነባሪት ኣሜሪካ ስድራ ቤት ነፍስሄር ገብሩ ተወልደ ብርሃን ምስ በዓልቲ ቤቱ ወይዘሮ ትምኒት ግደ ንክልተ ተኻረይቲ ነናይ ክልተ ወርሒ፣ ኣቶ ስዩም ፍስሓጽዮን ንክልተ ተኻረይቲ ናይ ሓደ ወርሒ፣ ኣቶ ጸጋይ ክፍላይ ንሰለስተ ተኻረይቲ ናይ ሓደ ወርሒ፣ ነባሪ ተራ እምኒ ኣቶ ጸጋይ የዕብዮ ንኣርባዕተ ተኻረይቲ ናይ ሓደ ወርሒ፣ ወይዘሮ ሕሪቲ ኪዳነ ኣብ ድባርዋ ንክልተ ተኻረይቲ ናይ ክልተ ወርሒ፣ ከምኡውን ነባሪ ስዑድ ዓረብ ኣቶ ዓብደልቃድር ኣሕመድ ምስ በዓልቲ ቤቱ ንሰለስተ ተኻረይቲ ንናይ ሓደ ወርሒ ክፍሊት ክራይ ሰሪዞምሎም። እዚ ድምፂ ሓፋሽ ኤርትራ እዩ። ዜና ወጻኢ። ዛጊት መንነቶም ዘይተፈልጠ ዕጡቓት ኣብ ሰሜናዊ ሸነኽ ናይጄርያ ብዝፈጸምዎ መጥቃዕቲ ሓሙሽተ ሰራሕተኛታት ረድኤት ውድብ ሕቡራት ሃገራት ከም እተቐትሉ ማዕከናት ዜና ኣቃሊሐን። እቶም ሰራሕተኛታት ካብ ዞባ ቦርኖ ተጨውዮም ድሕሪ ምቕናይ ከም እተቐትሉ ሕቡራት ሃገራት ኣፍሊጡ ኣሎ። ነቲ ፍጻሜ ዝኾነነ እቲ ውድብ ኣብታ ሃገር ንዝካየድ ናይ ሰብኣዊ ረድኤት ንጥፈታት ዘዓናቕፍ ምዃኑ ሓቢሩ። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት የለን። ኣብ ናይጄርያ ንሃገራውያን ሰራሕተኛታት ረድኤት ዕላማ ዝገበረ መጥቃዕቲ ክካየድ ናይ ፈለማ ከም ዘይኮነ ዝጠቕሱ ጸብጻባት ብሰንኩ ብዙሓት ካብኣቶም ከም ዝቕተሉ የረድኡ። ከም ሳዕቤኑ ብርክት ዝበሉ ሰራሕተኛታት ረድኤት ሕቡራት ሃገራት ካብታ ምዕራብ ኣፍሪቃዊት ሃገር ክወጹ ምጽንሖም ናይ ቀረባ ተዓዘብቲ ይጠቕሱ። ቻይና ኣብ 23 ሓምለ ናይ ፈለማ ሰብ ኣልቦ መንኮርኮር ናብ ፕላኔት ማርስ ወንጭፋ። ዕላማ እዚ ዕዉት ምንባሩ ዝተገልጸ መስርሕ ምውንጫፍ ኣብታ ቀያሕ ፕላኔት ዓሚቑ መጽናዕቲ ንምክያድ ምዃኑ ማእከል ምርምር ጠፈር እታ ሃገር ኣፍሊጡ ኣሎ። እዛ መንኮርኮር ነቲ ጉዕዞ ንምዝዛም ብውሕዱ ሸውዓተ ኣዋርሕ ክወስደላ ከም ዝኽእል ዝሓበረ እቲ ማእከል፣ ኣብ ወርሒ ለካቲት 2021 ጉዕዞኣ ከም እትፍጽም ገሊጹ። ኣብታ ፕላኔት ንኣስታት ሰለስተ ኣዋርሕ ድሕሪ ምጽናሕ ድማ፣ ኣብ ወርሒ ግንቦት 2021 ናብ ምድሪ ክትምለስ ትጽቢት ይግበር። እዚ ተልእኾ እዚ ጠፈራዊ ምርምር ቻይና ኣብ ምድንፋዕ እወታዊ ተራ ከም ዝህልዎ ክኢላታት እታ ሃገር ይጠቕሱ። ዜና ንምዝዛም ኣርእስታቱ። ህዝባዊ ወፈያታት ንምኸተ ኮቪድ-19 ይቕጽል ኣሎ። መደበር ጥዕና ቅላመት ኣብ ምውሓስ ጥዕና ሕብረተሰብ ልዑል ኣበርክቶ ትገብር ኣላ። ኣብ ናይጄርያ ሓሙሽተ ሰራሕተኛታት ረድኤት ሕቡራት ሃገራት ብመጥቃዕቲ ተቐቲሎም። ቻይና ናይ ፈለማ ሰብ ኣልቦ መንኮርኮር ናብ ፕላኔት ማርስ ወንጭፋ። ዜና ተፈጺሙ።